ዝተፈተኹም ህፃናት፣ ከም መቐጸልታ እቲ ብዛዕባ እንስሳታት ዝተፈላለየ ጽሑፋት ብምውካስ ዘቕርበልኩም ዘለኹ ቪድዮታት፣ ንሎሚ ኸዓ ብዛዕባ ጉንጋ ወይ ከዓ ኣውል ብኣኒሜሽን ዝተሰነየ ቪድዮ የቕርበልኩም ኣለኹ። ሰናይ ምክትታል። ጉንጋ ካብ ካልኦት ዓይነታት ኣዕዋፍ ፍልይ ዘብሎ ነገራት ገዚፍን ከቢብን ርእሲ ዘለዎ ኮይኑ፣ ገጹ ኸዓ ጥፍልዕ ዝበለ እዩ። ርእሱ ናብ ጎኒ ኣዝዩ ክጠውዮ ይኽእል። ብተወሳኺ ርእሱ ኣዚሩ ክግምጥሎ ይኽእል። ሰለስተ ሸፋሽፍቲ ኣዒንቲ ኣለዎ። እቲ ላዕለዋይ ዓይኑ መስመስ ከብል ይሕግዞ ወይ ከዓ ብሊንኪን። እቲ ታሕተዋይ ንኽድቅስ፣ እቲ ሳልሳይ ከዓ ንዓይኑ መጽረይ ይጥቀመሉ። ጉንጋ በሊሕን ድልዱልን ዝኾነ መንቋሕቋሕታ ወይ ከዓ ቢክስ ኣለዎ። ካብ ጸላኢ መከላኸልን መህደንን ከዓ ይጥቀመሉ። ጉንጋ ርእሱ ክሳብ 270 ዲግሪ ከዝሮ ይኽእል። ነቲ ዝሃድኖ ግዳይ መታን ብቐሊሉ ክሕዞ ኣዝዩ ድልዱል ዝኾነ ጽፍሪ ኣለዎ ወይ ከዓ ክላውስ። ጉንጋ ፍሉይ ዝኾነ ናይ ምስማዕ ክእለት ዘለዎ እንስሳ እዩ። ኣእዛን ናይ ጉንጋ ንእስ ዝበለ ኮይኑ፣ በቲ ኣብ ርእሱ ዘሎ ክንቲት ተሸፊኑ ይርከብ። ክልተ ከስዐ ወይ ከዓ ዳይጀስቲቭ ሲስተም ኣለዎ። እቲ ሓደ ዝሓቀቐ መግቢ ናብ ቦትኡ ዝኸደሉ ክኸውን ከሎ፣ እቲ ሓደ ከዓ ክሓቅቕ ዘይክእል ኣዕጽምቲ ብመገዲ ኣፉ ኣቢሉ ናብ ደገ ዝወጸሉ እዩ። ጉንጋ ቀትሪ ደቂሱ ይውዕል፣ ለይቲ ለይቲ ከዓ ይበራበር። መብዛሕትኡ ዘካይዶ ሃድን ከዓ ብለይቲ እዩ። ብግዜ ጸልማት ከዓ ክርኢ ይኽእል እዩ። ናይ ሓደ ጉንጋ መንገብገብ ክሳብ 5 ፊት ወይ ከዓ 1.5 ሜትር ክበጽሕ ይኽእል። ጉንጋ መግቢ ክሕይኽ ኣይክእልን እዩ። ነቲ ዝሃደኖ ይውሕጦ። ነቲ ኣዕጽምቲ ካብ ውሽጢ ጨጎራ ኣውፂኡ ንደገ ጡፍ ይብሎ። ፓለት ይበሃል እዚ ኸዓ። ሓደ እዋን ቅድሚ 30 ዓመት ኣቢሉ ይኸውን፣ ኣብ ከተማ ኣስመራ ከባቢ ጨርሒ ኣብ ዝርከብ ኣጎራብ ጉንጋ ዓሊቡ ተባሂሉ ብብዝሒ ሰብ ናብቲ ቦታ ክኸይድ ይዝከረኒ። ዝተፈተኹም ህፃናት፣ ካብዚ ቪድዮ ተማሂርኩም ክትኮኑ ተስፋ እንደገበርኩ፣ ካልእ ተመሳሳሊ ቪድዮ ሒዘ ክሳብ ዝምለሰኩም ሰላም ቅነን ሰናይ ናይ ዕረፍቲ ግዜ ክኾነልኩምን ይምነየልኩም።